ካብ ማእቶታዊ ንጥፈታት ከይወጻና፣ ነበርቲ ምምሕዳር 02 ከተማ ከረን ንምንቅስቓስ ሰብን ተሽከርከርትን ከጸግም ዝጸንሐ ከባቢታት ብወፈራ ይጸርጉ ኣለዉ። ወኪል ኤሪና ዞባ ዓንሰባ ብርሃነ ጸሃየን ተሳተፍቲ ኣዘራሪቡ ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብ ከተማ ከረን ነበርቲ ምምሕዳር ከባቢ 02 ኣብ ምንቅስቓስ ሰብን ተሽከርከርትን ጸገማት ክፈጥር ዝጸንሐ ከባቢታት፣ ከምኡውን መእከቢ ጓሓፍ ብምዃን ጠንቂ ጥዕናዊ ሽግራት ኮይኑ ዝጸንሐ ተኽሊ በለስ ንምጽራግ ማእቶታዊ ወፈራ የካይዱ ኣለዉ። ነቲ ወፈራ ብማሽነሪ እናተሓገዙ የካይድዎ ከም ዘለዉ ዝሓበረ ኣመሓዳሪ ምምሕዳር ከባቢ 02 ኣቶ በኺት ጉብጣን፣ ዛጊት ኣስታት 20 ሄክታር ሸፊኑ ዝነበረ ተኽሊ በለስ ከም እተኣለየ ኣረዲኡ። ኣባል ኮሚቴ ጥዕናን ነባሪ ምምሕዳር ከባቢ 02ን ኣቶ ረኣዩ ቀሺ ያዕቆብ ኣብ ዝሃቦ ርእይቶ፣ ጽሬት ከባቢ ምምሕዳሮም ንምውሓስ ኣብ ዝግበር ህዝባዊ ማእቶት ምስታፍ ሕጉስ ምዃኑ ብምግላጽ፣ ኣብ ምዕዋት ናይቲ መደብ ተራኡ ከዕዝዝ ምዃኑ ኣረጋጊጹ። እዚ በለስ ቅድሚ ሕጂ ነይሩ፣ እዚ መኣከብ ዘይተደልየ ነገራት ረስሓትን ለመምታታትን ነይሩ። ከምኡ እውን ዓሶ ጣንጡ ኣብኡ ስለ ዝፋረያ ነቲ ህዝቢ ከጥቅዖ ይኽእላ ነይረን። ነዚ ንምጥፋእ ከኣ ብኣሃዱ ናይዚ ከባቢታት መሰረት እንሆ እዚ ትሪኦ ዘለኻ ወፈራዊ ማእቶት ይካየድ ኣሎ። ወይዘሮ እሙና ኣማንን ኣቶ ኢብራሂም ኑር ሑሴንን ብወገኖም፣ ዘካይድዎ ዘለዉ ኣድማዒ ንጥፈታት ውጽኢት ሓያል ውዳቤኦም ምዃኑ ጠቒሶም፣ ተወዲቦም ዘካይድዎም ኣቶታዊ ንጥፈታት ኣብ መነባብሮኦም እወታዊ ጽልዋ ከም ዘለዎ ብምምልካት፣ ንዝበለጸ ልምዓታዊ መደባት ውዳቤኦም ከደንፍዑ ምዃኖም ሓቢሮም። ኣብዚ ከተማ ብሓቂ እንድሕር ርኢኻ፣ ዳርጋ ኣበላሽይዎ እዩ ከተማ፣ በስ ከተማ ከምዘይ ከተማ መሲሉ፣ መልክዕ ናይቲ ከተማ ጸይቑ። እሱ ጥራይ ዘይኮነ እውን፣ እዚ ናይ ባልዕ ዘን ጣንጡ፣ መእከብ ጣንጡ ኮይኑ፣ ከምኡ እዚ ኣትማን ገለመለ፣ በቃ ብከተማስ በቃ ተጸይቑ እዩ በስ። ንዑ ብዝያዳ